ካፒቶል ሪያልቲ ኤንድ ኢንቨስትመንትስ። ገዛ ምግዛእ ወይ ምሻጥ ምስ ትሓስቡ፣ ምሉእ ዘይጉዱል ተመክሮ፣ እምነትን ውሕሉል ኣገልግሎትን ዝህብ ኩባንያ ኣጽኒዕኩም ምረጹ። ስለዚ ኣብ ካፒቶል ሪያልቲ ኤንድ ኢንቨስትመንትስ ምስ ናይ 30 ዓመት ኣብ ሪል ስቴት ሰርቪስ ወይ ኣገልግሎት ኩሉ ከነማልኣልኩም ስለ እንኽእል፣ ዝኾነ ዓይነት ናይ ሪል ስቴት ምግዛእ ወይ ምሻጥ ምስ ትሓስቡ፣ ምርጫኹም ካፒቶል ሪያልቲ ኤንድ ኢንቨስትመንትስ ይኹን። ናይ 30 ዓመታት ተመክሮ ብቐሊሉ ይሕለፍን። ካፒቶል ሪያልቲ ኤንድ ኢንቨስትመንትስ። ንኣባላት ካፒቶል ሪያልቲ ኤንድ ኢንቨስትመንትስ ንምርካብ፣ ንማናጀር ኣቶ በርሀ ደስታ ንምርካብ፣ ንኣቶ ፋኑስ ጎነጽ ንምርካብ፣ ንኣቶ ኣብርሃም ብርሃነ ንምርካብ፣ ንኣቶ ደበሳይ ክብረኣብ ንምርካብ፣ ንሮዛ ማርያ ሮዛልስ ንምርካብ፣ ንኣቶ ሳሙኤል ዘርኣይ ንምርካብ፣ ከምኡውን ንኣቶ ቢንያም ወልደሚካኤል ንምርካብ በዚ ተሌፎናት ተወከሱ፣ ወይ እውን ብመርበብ ሓበሬታ www.capitolrealtyonline.com ርኸቡና። ካፒቶል ሪያልቲ ኤንድ ኢንቨስትመንትስ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። የቱ ይንታ? እንታይ ደኣ ሰላምታ ናይ እግዚኣብሔር ተረሲዑ ድዩ? ዓሻ ክጸልእሲ ከም ዓልካ ዝግ ክኸልእ ዲኺ ክትብሊ ደሊኺ? መሓዛ ገብርኤላ። ተይዋት ወዲ። ወሪድኒ። ኣነስ ብርሃን ኣብ ገጽ ስለ ዝሰኣንኪ እየ። ዓለም ብምልኣ ከማን ጸልሚታ ኣላ። ወረ ሕጅስ ከምዚ ኩሉ ሰብ ጸሊም ባኒ ኣሎ፣ ምስ ጸሊም ሕብሩ ሒዙ ዘሎ ኮይኑ እዩ ዝስማዓኒ። ሕጂ ግና ብርሃን ኮይና ኢና ንዛረብ ዘለና መስለኒ። ክላእ፣ ነየናይ ብርሃን ኢኺ ጓለይ? ነዚ ብዓይንና ንሪኦ ዘለና ብርሃን? ኦ፣ እዋ፣ ካብዚ ዝዓቢ ብርሃን ደኣ ካልእ እንታይ ኣሎ ድዩ? ኣታ ኣነ ግን ብርሃን ኣእምሮይ ጸልሚቱ፣ ስቕ ኢለ ፍርሕ ፍርሕ፣ ሕሩቕ ሕሩቕ እየ ዝብል ዘለኹ። ጽቡቕ እምበር። እንታይ? ኣየናይ ጽቡቕ? እቲ ምሕራቐይ እቲ ምቑጣይስ ጽቡቕ? እንታይ መስለኪ ዊንታ ሓፍተይ? ሕርቃን እኮ ንነብስና ማዕረ ክንደይ ከም ንፈትዋን ከም ነፍቅራን ዝገልጽ ክፋል ህይወትና እዩ። ስለዚ ብምሕራቕክስ ኣይትሕረቒ። ክትሓዝኒ፣ ክትንከላበቲ፣ ክትሓርቂ ከለኺ ግብረ መልሲ እትህብሉ መሳርሒ ንሱ እዩ። ከመይሲ ንህይወትና ትርጉም ንኽህልዋ ዝገብር ስምዒታትና እኮ እዩ። ብምሕራቕ ከይትሕረቒ ደልክኒ። ግን ሄሉ ሓፍተይ፣ እንታይ እዩ ዘፍርሓኪ? እንታይ እዩ ዘቖጥዓኪ? እንታይ እዩ ዘሕርቐኪ ኢልኪ ግን እኮ ሓቲትክኒ። ኣቱም ዓድና ሓሳብ ተሻየጡ፣ ኣቱም ኣሕዋትና ሓሳብ ተሻየጡ፣ ወረ ክትፈልጡ ተጣይቑ፣ ወረ ምስ ሓዝኩም ግን ዘይትዓርቁ፣ ሓደራኹም ልቢ ሰብ ኣይትስረቑ፣ ኣብ ዘይመኣድኹም ኢድኩም ኣይትስደዱ፣ ብላዕላይ ሰማይ ከይትፍረዱ ክትብል ኣሞይ ገብርኤል ኣይሰማዕኽያን ዲኺ? እሞ ዘጋጠመኒ ዶ ኣለኪ? ደሓን፣ ሕጂ ሓይሊ ስምዒትክን ሓሳባት ልብኺ ስዒርዎ ስለ ዘሎ፣ ተረጋጊእኺ ካልእ መዓልቲ ተዕልልኒ። ሕጂ ግን ኪዲ ኣዕርፊ። ጓል ዓንደይ ተኣሲራ ከም ዘላ ፈሊጥኪ ዶ? ሜሪ? እንታይ ገይራ ሜሪ ደኣ? እንተ ይስተርኪ ጥራይ በልኒ። ኣብቲ ትሰርሖ ደላ ትካል ኣነ እንድየ እትያ። ገለ ላዕላ ከይትኸውን ተሰኪፈ ኣለኹ። ከም ትፈልጥዮ ኸኣ መዓልታዊ ኢና ሻሂ ንሰቲ። ወረ ብቐዳማይ ከኣ ሓዳሽ ካምቻ ጊፍቲ ሂባትኒ ነይራ። ትልክመን ዶ ትኸውን? እንዴ፣ እዚኣስ ነብስኺ ባዕልኺ ክትፍትሻ ይመስለኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኢታ ሮቢ፣ ደሓን ዲኻ ደኣ? ኣታ እንታይ ደሓን ኣሎ ኢልካ ኢኻ? እንታይ ደሓን ኣሎ? ኣታ እንታይ ዲና ኮይና ንገረና፣ እንታይ ኢኻ ኮንካ? መዓስ ንዓይ ጥራይ ኮይኑ? ንኹላትና እኮ እዩ ጸገም ኣጋጢምና ዘሎ። እዋ፣ እንታይ ዲና ኮይና? ባባ ደሓን ኣይኮነን ድዩ? ኣታ ባባ ደኣ ደሓን እዩ፣ ብሰላም ጥራይ ካብቲ መገሽኡ ምጻእ። ናብዚ ተመጺኡ ግን ማእሙን ኣይድሕን እዩ፣ ክምጅንን እዩ። ኣታ ሮቤል፣ እንታይ ኢና ኮይና? እንታይ ኢኻ ኮንካ? ንገረኒ እንዶ ኣይትሕቆነኒ። ኣታ ብምንታይ ከም ዝነግረካ ጨኒቕኒ፣ ብምንታይ ከም ዝነግረካስ ጨኒቕኒ። እንካ እሞ ራእይ፣ እንካ ራእይ። ራእዮ። እውይ፣ በስመ ኣብ ወወልድ ወመንፈስ ቅዱስ። እውይ፣ እውይ፣ ጥራሕ ዕርቃና ከምታ ዝተወለደታ። እውይ። ኣታ ስቕ እስኪ በላታ። ውይ፣ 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 እንዳ ደቦሽ ስምና ክብለል። ሓደ ሕጂ ስማዕኒ እሞ፣ ርግእ እሞ በል። እንታይ ክንገብር ጥራይ ከም ዘለና ንማኸር። ዋ፣ እንታይ ኢና እሞ ክንገብር፣ እንታይ ኢና እሞ ክንመክር፣ እንታይ ኢና እሞ ክንሓስብ? እቲ ዝኸውን ኮይኑ እንድዩ። እቲ ዝኸውን እኮ ኮይኑ እዩ። እው፣ ማማ ኸ ታይ እያ ክትብል? ኣታ ማማ ኸ ታይ እያ ክትብል? ማማ ኸ ታይ እያ ክትብል? ማማ ኸ ታይ እያ ክትብል? እውይ! ንሄለን ተማኽርናያስ ከመይ ይመስለካ? ረቢ ሓወይ፣ እዚ ካብኣ ዝሓልፍ ነገር ኣይኮነን። እንታይ ከም ዝገበረት ከንድዒ፣ እታ መሓዛኣ ሜሪ፣ ንሳ እውን ኣብ ትሕቲ ቀይዲ እያ ዘላ ተባሂሉ። ዋይ፣ ዓርኪ ሰባሪ ነቓዕ ዘይኮነን ተባሂሉ። ሓፍትኻስ መዓስ ዶ ክተርፋ እዩ? በብሓደ ዋላ እረያ ህልዋ። ንሳ ካብ ከምዚ ዝረስሕ ዓይነት ስራሕ ተዋፊራ ድያ? እንድዒ ከምኡታት እዩ ዝኸውን። እውይ፣ እውይ፣ እዞም ክፉኣት ጸየቕቲ ዓሌት። እውይ፣ እውይ። ኣታ ሰብሲ ከም ዝገብር፣ ሰብሲ ከም ዝገብር። ንዓ ኪደለይ፣ ንዓ ኪድ፣ ንዓ ኪደለይ፣ ቀስ ኢለ ስራሐይ ክሰርሕ። ኪደለይ። ረቢ ሓወይ። ብዛዕባ ከይትዛረበኒ። ኖ፣ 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 ኣይኮነን። ሽማ ከይተልዕለለይ። ሕማቕ እንዲኻ ዘለኻ፣ ብኸምዚ ዓይነት ስምዒታት ታክሲ ክትዝውር ኣይትኽእልን ኢኻ። ስለዚ ዕረፍ፣ ዕረፍቲ ውሰድ ሎማዓንቲ፣ ከምዚኣ ኢልካ ታክሲ ከይትዝውር፣ ከይትዝውር ታክሲ። ዋላ ሓቅኻ እኮ ኢኻ፣ ሓቅኻ እኮ ኢኻ። ከም ዘለኹ ስትረስ ክዝውር ኣይክእልን። ከመይ ጌርካ? ኣብዛ ዳሻ ኮፍ ኢለ ክውዕል እየ። ኮፍ ኢልካ ወዓል። ዘለኹ ኣሎ ኮፍ ኢልካ ወዓል። ዋይ፣ እውይ፣ እውይ፣ እውይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስምዒ እባ ዊንቲ ጓለይ፣ ደሓን ዲኺ ለንቅነ? ካብዛ ገዛ እኮ ተንከስ ኢልኪ ምውጻእ ኣቢኺ። እንተ ሓሚምኪ ዲኺ? እንተ በጃኺ ማማ፣ ኩሉ ነገር ጸሊኤዮ ኣለኹ። በቃ ስቕ ኢለ ጭንቕ ጭንቕ እብል ኣለኹ። ዶ እንታይ ዲኺ ኮይንኪ? ምስዛ ኣብ ትሕቲ ቀይዲ ዘላ ጓል ዓንዳይ ዶ ገለ ነገር ሃልዩኪ ኮይኑ? ንሱ እንዲ ደኣ ዘሰንብደንን ዘሸቑረንን ዘፍርሓንን ዘሎ። በቃ እንደ ዘይፈልጦ ጉዳይ ምስኣ ከይጸንሓኒ። ዘይፈልጦ ጉዳይ? ሜታ፣ ደሓን ዲኽን? ወይ ደከ፣ ይሂድ ኣታ። ምሳይስ ደሓን። ምስ ሓፍትኻ ከምዚኣ ድያ ሰላምታኹም? እንተኾንካ ንስኻ ከምዚ ጌርካ ትጥምተኒ ዘለኻ? ምሳኺ ወላ ሓንቲ ደሓን የለን። እንታይ ዲኺ ነፊሕካ? ስቕ በሊ፣ ስዲ። እንተኾንካ? ዝኾንክዎ ዶ? ንስኺ ሓፍተይ ብምዃንኪ እዩ። ዋ፣ ኣንታ ቆልዓ፣ ደሓን ዲኻ? እንታይ ኾንካ? ደሓን ማማ፣ ኩሉ ነገር ምስ ግዜ ክበርሀልኪ እዩ። ስቕ ኢልካ እንዶ ምስ ግዜ ዶ ገለ ኣይትበለኒ። ዋ፣ እንታይ ኢኻ ኾንካ? ኣንቲ ስቕ ኢሉ እዚ ዓፋሪ። ኣቲ ስዲ፣ ንዓይ ከምኡ ኢልኪ ትዛረብኒ? ዋይ፣ እንታይ ኾንካ? ክብረት ወላዲት ከይገሲ ኢለ እምበር ንዓኺ ካልእ እዩ ነይሩ። ተኸድ፣ ሰብ ኣኺለ። ኣቲ ቆልዓ፣ ገለ ጌርክዮ ኣለኺ። ኣይትሕብእለይ፣ ኣይትኸዋውለይ። እንታይ እቲ ጸገም? ዋንቲ ማማ፣ እዚ ገዛ ዘይገደፍናሉ። በይኑ ዘይበሓተ እዩ ደልዩ። ኦሽ፣ እታ ዘሎ ሃለውለው። ካልእ ተለኪ ጥራይ ተዛረቢ። እሞ ኣነ ዝፈልጦ የብለይ። ሓንቲ ነገር ግን ኣላ ዝፈልጣ። ሕራይ ግርም። ወላ ሓንቲ ኣይፈለጥኩን ዘለኹ። ዋ። ግን ኩሉ ሰብ ኣንጻረይ ተላዒሉ ኣሎ። ካብ መሓዙተይ ጀሚርኪ። ኩሉ ሰብ ብጎቦ ዓይኑ ርእየኒ። ከክርእዩኒ ኸዓ ኣፎም ርምጥጡለይ ኣለዉ። በቃ እንድዒ፣ እዛ ጓል ዓንዲ ኣብ ዘይፈልጦ ምሽክል ኣትያትኒ ጥራይ ከይትኸውን። ኩሉ ሰብ ኣንጻርኪ ተተዓጢቑ ደኣ፣ ክልተ ሰብ ርእስኻ የላ እንተኢሎምኻስ ርእስኻ ሃሰስ በላ እዩ ነገሩ። ነብስኺ ፈትሺ እዛ ጓል። እ? ኢድኪ ደኣ ዘይጽሪት ኮይና እምበር፣ ኢድኪ ጽሪት ተትኾን ደኣ ኣይምረዓድክን። እወ፣ ሓጥኣን ዝጎዮም ዘይብሎም ሃድሙ እዩ ዝብል እቲ ቅዱስ መጽሓፍና። ማማ፣ ኣነ ነብሰይ ፈቲሸ፣ ግን መልሲ ኣይረኸብኩን። ምናልባት ሰሪቓ ተኾይና ግን ምስኣ ስለ ዝበላዕኩ፣ ዝሰተኹ፣ ህያብ ከኣ ስለ ዝተቐበልኩ እንድዒ በቃ። ግን ማማ ስምዕኒ እንዶ፣ ስለምንታይ ሕብረተሰብ ብተነጽሎ ዝቐጽዓኒ ዘሎ? ገጂፈ ድየ? ቅርጸይ ተበላሽዩ ድዩ? በቃ ከምዚ ኩሉ ሰብሲ በላዒ ዘይናታ ዝብለኒ ዘሎ ኮይኑ እኮ ይስምዓኒ ዘሎ። ገዚፍክወ። ኣብ ሚዛን እንተትድይቢ፣ መን ይኸስኺ? ቁጽሪ ቴሌፎን ኣይሓተትኩኽን ምበለትኪ። ላዚ ተራእይክምሽ። ወይ ጉድ። እንታይ ዝበለ ሓዊ ደኣ ኣሎ ተኣጒድዎም እዞም ቆልዑ? እንታይ እዩ ኣራኺብዎም? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እምባሕ። ኣይተ፣ ኣይተ፣ ታንኩ። ኣንተ መዓት ወደይ። ኣንተ ተኾንካ ናብ ማዕረ ክንዲ ዝበርደብደግ ትብል። እንታይ ከ ዘየብል ኣለኒ? ዓሻ ደሓን ኣሎ እዩ ነገሩ። መን እዩ እቲ ዓሻ? እታ ዓሻ። ዋ፣ ኣታ እንታይ ኢኻ ስቕ ኢልካ ርእስኻ ትንቕንቕ? ዝኾንካዮ ተለካ ን ትዛረብ። ሄለን፣ ኣነ ሕጂ ሕሩር ኩምትር ኢለ እንድየ ዘለኹ፣ ስራሕ ተለኪ ኪዲ ስራሕ ክግበር። ከምዛ ኣነ ኮይነ እየ ዘለኹ ከይትኾኒ። ከምኡ ዲኻ? ቻው በል። ኣታ እንዲኻ ጭክን ኢኺ። ከምዛ ኣነ ኮይነ እየ ዘለኹ ሕሩር ኩምትር ክትብሊ ኣይደልን እየ እንዳበልኩ ስቕ ኢልኪ ክትከዲ። ሮባ ሓወይ፣ ሰባት ስምዒቶም ክገልጹልካ ከለዉ፣ ሓንቲ ኣማራጺ ዘላትካ እንታይ እያ መስለካ? ስቕ ምባል። እህ፣ ስለምንታይ? ምኽንያቱ ዝተረድኦም ኣይኮኑን ዝነግሩኻ ዘለዉ። ዋ፣ ኣነ ሕጂ እንታይ ዝርድኣንን ዘይርድኣንን? እንታይ ዝሰማዕክዮ ነገር ኣሎ ድዩ? ብዛዕባ እንታይ? ብዛዕባ መን እየ ክፈልጥ? ደሓን የሎ ሓፍተይ፣ ኣነ ሕጂ ብሓደ ኣዝዩ ከቢድ ጉዳይ፣ ዓቢ ጉዳይ የብለኪ ኣለኹ። ይጭነቕ እየ ዘለኹ፣ ይሓስብ ኣለኹ፣ ስትረስ ገይረ ኣለኹ። ኦ፣ ኣይትሓዘለይ፣ ኣነ ክገድፈካ ኣለኒ። ሕራይ ኪዲ፣ ግዜኡ ምስ ኣኸለ ትሰምዕዮ መርድእ ግን ክህሉ እዩ። ስምዓኒ እንዶ ክነግረካ ንስኻ። ንሕቶታትካ መልሲ ትደልየሎም ዶ? ከመይ ዳ? ሕጂ ኣነስ እንታይ ክገብር ዘለኒ? ስቕ፣ ስቕ ትፈልጥ ዶ? ስቕ በል ኣፍካ ሒዝካ። ስቕ? እወ ስቕ። ስቕ። ደሓን፣ እዛ ኮይነያ ዘለኹ ምስ ፈለጠት እንታይ ከም ትብል እኳ ክንሪኣ ኢና። ስቕ በል። ኖ፣ እዚኣ ገለ ዝሰምዓቶ ነገር ክህሉ ይኽእል እዩ። ወረ እንታይ እዩ ዝኸውን ዘሎ? ኣብ ዘይ ታክስኻ ምጽጋዕኻ እኮ ንባዕሉ ጭንቀት እዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ኣሞረ፣ ጠፊኤካ ዶ ቀኒ? እንታይ? ዋላ ብኡ ጌርኪ ህልም ዘይትብሊ? ፈሊጥካኒ ኣለኻ ዲኻ? ዊንታ እኮ እየ። ኢሂ ተኾንካ? ዋ፣ ኣታ ስነ ስርዓት ግበር፣ ንመን ኢኻ ስዲ ትብሎ? ኣገባብ ግበር፣ ኣታ ስቕ በል፣ ኣነ ኸማን ሰብ ኢለ ቀሪበካ። እንታይ? ንባዕልኻ ረሳሕ እሞ ንዓይ ረሳሕ ኣይትብለንን ኢኻ። ኣታ ኺድ፣ ኣነ እውን ካብ ድሕሪ ሕጂ ገጽካን ምጽማጽካን ክርእየካ ኣይደልን። ዋ፣ ኣንቲ እንታይ ኮይኑ ሰብ? እንታይ ገይረ? እንታይ ግን ዝኸውን ዘሎ ሰብ? እንታይ ገይረ? ዋ። ኢቲ፣ ደሓን ዲኺ? ኣቲ ሄሉ ሓፍተይ፣ ኣነ እንታይ እየ ገይረ? እንታይ እየ በዲለ? ኩሉ ሰብ እኮ ጸሊእኒ። ደሓን ተኾይኑ ይጸላእኪ። ኣነ በዛ ነብሰይ ብጣዕሚ እየ ዝፈትወክን ዘፍቅረክን። ንዕናይ እሞ ሕጂ ገዛ ውሽጢ ኣቲና ነዕልል። እሞ እንታይ እየ ገይረ? ወላ ሓንቲ እኮ እዩ ዘይርድኣኒ ዘሎ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኢታ ሮቢ፣ ተራዳሕ እንዲኻ ገዛ ምምጻእ ገዲፍካዮ? እንድዒ በጃኻ፣ ከመይ ገይረ እየ ገጽ ዊንታ ክርኢ? ኩሉ ነገር እኳ ተሓዋዊሱኒ ዘሎ። ገበን ከይፍጽም ከኣ ፈሪሐ። ኣብ ኩላትና እዩ። እሱ ደኣ ሓቅኻ እንዲኻ። ኣብ ጥቓ ማማ ስለ ዝነበረት እምበር፣ ኣነ እውን እኮ ክውስነላ እየ ሓሲበ ነይረ። ከመይ እያ ተጊጋትንላ መስለካ? ያኽ። ወይ። እዛ ረሳሕ እዚኣ ሽንኩላትና በሊላቶታ። ኣታ ምስ ሰባት ኮፍ ኢልካ ሻሂ ምስታይ እኮ ኢና ስኢንና ዘለና። ርእሰ ተኣማንነትናሲ ባሕጒጋ ኩሉ ንቐላይ ሒዛ ወሲዳቶ ኣብኡ እትያቶ በቃ። ሓቃ እሞ እዩ ገብርኤላ። እንታይ ኢላ? ሰነፍ ኣይኹን ሓውኻ፣ ሃላይ ኣይትኹን ሓፍትኻ፣ ከውሒ ኣይኹን ዕጫኻ፣ ቀዳዳ ኣይኹን ስሬኻ፣ ኩሉ ከይንዕቀካ ክትብል ኣታ። ኣታ ተናዒቕና፣ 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 ኣታ፣ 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 ኣታ። ኣታ ፈኺስና እኮ ኢና፣ ኣታ ከምዛ ክንቲትሲ ተደርቢና፣ ከምዛ ሶፍቲ ኮይንና፣ ከምዛ ሶፍቲ በቃ። ፈኺስና፣ ከምዛ ሶፍቲ። ፈኺስና። ንገብሮ እኮ እዩ ጠፊኡና ዘሎ። እዋ። ነታ ሄለን ከኣ ረኺበያ ነይረ። ሃየ። ነጊርካያ ዲኻ እታ? ኣታ ስቕ ኢላ እዚኣ ከመይ ገይረ ክነግራ? ሳክት እንድያ። ዋ። ንሕቶኻ መልሲ ክትረኽበሎም እንተ ደኣ ኾንካ ስቕ በል። ስቕ ምስ በልካስ መልስታቶም ክትረክብ ኢኻ እኮ እያ ኢላትኒ። ኣተንቢኻላ ዲኻ? ጎቦ ጎቦ ገይረ ስቕ ከተንብሃላ ኢለ እንድየ ሓሲበ ነይረ። ንሳ ግን ንኽትሰምዓኒ ቅርብቲ ኣይኮነትን፣ ፍቓደኛ ኣይነበረትን። በል ዝሓወይ፣ ክንረኽባ ግድነት እንተ ደኣ ኮይኑ ክልቴና ጥራሕ ኢና ክንረኽባ ዘለና። ጽብቕቲ። ተው ከኣ ንብለላ። ወይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ዲኺ ኮንኪ? እንታይ በቃ፣ የእምሮይ ተረቢሹ፣ ሰላም ውሽጠይ ሃዲሙ፣ ትርጉም ምንባር ጠፊእኒ። ግን ሄሉ ሓፍተይ፣ እንታይ ሓጢኣት ዶ ገይረ? ዶስ ናይ ሰብ ሓጢኣት ክስከም ዕጫ እዩ? ዊንታ፣ ሓጢኣት ዘይብሉ ሰብ የለን። ኩላትና ምስ ሓጢኣትና ኢና ንነብር ዘለና። እሞ ፈተውተይ ዝበልክዎም ጠለምተይ፣ የሕዋተይ ዝበልክዎም ድማ ጸላእተይ ኮይኖም ነዛ ምጥማተይ ክጽየኑ ይርእዮም ኣለኹ። ሄሉ ሓፍተይ፣ ኣነ ግን እንታይ ኣቢሰ? ቁሩብ ከ ክሳብ እዚ እዩ በደልኪ ዝበሃል ዘይዕገሱ? መሓዛይ ስለ ዝተኣሰረስ ኣነ ክዋረድ ኣለኒ? ስምዕኒ እንዶ ዊንታ፣ ስለምንታይ ኢኺ ህይወትኪ ንኻልኦት ሰባት ኣሕሊፍኪ ትህቢ? ምስ ሰባት ዶ ኣይኮንኩን ዝነብር ዘለኹ? ብርግጽ እንዲኺ፣ ግን ንሰባት ኣብ ህይወትኪ ዝግብኦም ቦታ ትሕዝዮም። ምኽንያቱ ንስኺ ናይ ህይወትኪ መሪሕ ማናጀር ኢኺ። ዝደለኽዮ ክትቆጽሪ፣ ዝደለኽዮ ክተባርርን ክተዕብይን ትኽእሊ መሰል ኣለኪ። እሞ እቲ ሄሉ ሓፍተይ፣ ናተይ ዝበልክዎም ሰባት እኮ እዮም ዝጠልሙኒ ዘለዉ። ከመይ ማለት? ንኣብነት ኣነ ጠሊመኪ? ንስኺ ደኣ ሓፍተይ እንዲኺ። መሓዙተይ፣ ናተይ ክኾኑ ዝሓጽኽዎም እምበር ጠልሙኒ ኣለዉ። ምስ መን፣ እንታይ ዓይነት ዝምድና ትፈጥሪ፣ ክሳብ ክንደይ ክትከዲ ከግበኣኪ ዘይምፍላጥኪ እዩ ንዓኺ ዝሃስየኪ ዘሎ። ከመይ ማለትኪ እዩ? ተረድኣኒ። እንታይ መስለኪ ዊንቱ? ሰለስተ ዓይነት ዝምድናታት እዮም ዘለዉ። እቲ ሓደ ማሕመም ክበሃል ከለዉ፣ እዞም ከምዚኦም ዓይነት ሰባት ብዘይ ቅድመ ኩነት ብምሉእ ልቦም እዮም ዝፈትዉኻን ዘፍቅሩኻን። ኣብ ሕማቕካ ኮነ ጽቡቕካ ድማ ኩሉ ግዜ ኣብ ጎንኻ ኣለዉ። ዝኾነ ሕማቕ ነገር ወይ ድማ ጉድለት ምስ ዝርእዩልካ ድማ ኣብ ገጽካ ንኽዛረቡኻ ፍጹም ኣይስከፉን እዮም። ስለዚ ንስኺ ድማ ኣብቲ ትምስርትዮ ዝምድና ንኹሉ ሰብ ከም ማሕመምኪ ጌርኪ ስለ ትቖጽርዮ እዩ ዝሃስየኪ ዘሎ። እቶም ተሪፎም ዘለዉ ዝምድናታት ከ? እቲ ካልኣይ ድማ ተማላእ። ማሚ። ደሓን ዶ ውዒልክን? ከመይ ውዒልክን? ጽቡቕ ይመስገን። እዋ። እንታ ጓለይ፣ ደሓን ዲኺ? እንድዒ በጃኺ ማማ፣ ንዓይ ኩሉ ነገር እዩ ተሓዋዊስኒ ዘሎ። ኣልግሲ፣ እንታይ ኮይኑ እዩ ዝተሓዋወሰኪ? ኣቲ ቆልዓ፣ ባዕልኺ እንዶ ነዛ ነብስኺ ንፋስ ኣይተእትውላ። እምበር ዶ ምስዛ ሜሪ ጓል ዓንዳይ ገለ ነገር ኣይነበረክን? ንሳ እንታይ ገይራ ኣብ ትሕቲ ቀይዲ ኣትያ ኣላ ክሳብ ዘይፈለጥኩ፣ እዚ ገይራ ክብለኪ ይክእል ድየ? ግን ማማ ከዓስ ከም ሰብ ክኾንኪ ንዓይ ክትጥርጥርኒ? ማሚ፣ ዊንታ ጽቡቕ ኣላ። ህይወት ካብ ኣእምሮ ስለ ትፍልፍል ብንሓስቦ ነገር ክንጥንቀቕ ኣለና ኢሎም እዮም ቅዱሳን መጽሓፍቲ ዝምህሩና። ኡፍ፣ ማይ እስኪ ስቲኒ ሄሉ ጓለይ። ዋይ፣ ዘይሓሰብካዮ ረኸባይ መርገማይ ምርቓ። ዋይ። ይሄ ደሓን ክንድህ። ኣንቲ ነታ እሞ ክደሃብ ክሪኣ ኢለ ላጊሰሲ፣ ዝሞተ ቤተሰብ ኣሎ እሞ ንዕናይ ቀብሪ ኢላ ወሲዳትኒ። እሞ ጽቡቕ ተዓዊትኪ። ኣይ፣ ስቕ ኢሉ እዩ ዝበጃኺ ኢለኪ። ዋ፣ ባዕሉ ነፍሱ ዘጥፈአ ሰብ እዩ። እዝስ ብኻ እኳ ዘይተቐብረ። ዋ፣ ኣቲ ማማ ከምኡ ዶ በሃል እዩ? መሪርዎ ኸውን። ስቕ ደኣ በሊ፣ ናይዝስ ሕመቕ እዩ። ምስ ሰበይተይ ተባኢሰ ኢልካሲ ነብስኻ ፍረድ። ማሚ፣ እንኪ በሊ። ዝሕል ትብለኪ ኸኣ ማይ ለሚን ገይረ እየ። ዋይ፣ እስኪ እዛ ጓለይ። እዋይ ክጥዕም። ተመስገን። እዚ ሎሚ ዝቐበርናዮሲ ዕድለኛ ኣይኮነን። ክንደይ ጥዑም ነገር መስተማቐረ ነይሩ። ካብዛ ዝሰተኽዋ ለሚን ጀሚርኪ ማለት እዩ። ማማ፣ ቀብሪ ዲኺ ጸኒሕኪ? መን ሞይቱ ድዩ? ስቕ በሊ በጃኺ ኢለኪ። ዋእ። ምስ ሰበይተይ ተባኢሰልካሲ ነብስኻ ይፍረድ? ኣቲ ማማ፣ ንሕማቕ መዓልቲ የለኹላን በላ እኳ ዝበሃል። ደሓር ከኣ ሓደ ዝተጨነቐ ሰብ እኮ ንሓደ ደቂቕ ነገር ክንዲ እምባ ኮይኑ እዩ ዝረኣዮ። ምስኪናይ ንሱ ኸኣ ሓጋዚ ስኢኑ ይኸውን። ከይገርመኪ ቅድሚ ምምጻእኺ ብዛዕባ ኩነታት ምሕዝነት ኣብ ህይወትና ዘለዎ ጽልዋታት ኢና ምስ ዊንታ ክንዘራረብ ጸኒሕና። ደሓር ከኣ ማሕመመይ ዝበልክያ ክጠልመካ ከሎ እኮ ብጣዕሚ እዩ ከቢድ። ኣንቲ እሱ ደኣ ነጊርክኒ እንዲኺ። እቲ ካልእ እንዶ ግዳ ንገርና። እቲ ካልኣይ ድማ ተመላላእቲ። እዞም ከምዚኦም ዝበሉ ሰባት ድማ ኣብ ህይወትካ ወሰንቲ ይኮኑ። ግን ኣብ ንስኻ ዝዓለምካዮ ነገር ናቶም ኣስተዋጽኦ ኣለዎም። ምሳኻ ክሰርሑን ክጽዕሩን ይኽእሉ እዮም። ግን ንዕላማኻ ኢሎም ዝነብሩሉ ኣብነት ወላ ሓንቲ የብሎምን። ካባኻ ዝሓይሽ ሰብ ምስ ዝረኽቡ ድማ ሓድሽ ዝምድና ክፈጥሩ ወላ ሓንቲ ይጽግሞምን እዩ። ኣብ ዘይተጸበኻዮም ግዜ ድማ ጠንጢኖምኻ ክኸዱ ይኽእሉ እዮም። ኦ፣ እዚኦም ደኣ ተመላላእቲ ዘይኮንኩ ትብልዮምሲ ተበለጽቲ ኢኺ ትብልዮም። ሓቃ ኣላ ማማ፣ እዚኦም ተበለጽቲ እዮም። ተበለጽቲ ኮይኖም እኮ ኣይኮኑን። ግን ተመላሊእኻ ናይ ምስራሕ ዕላማ ደኣ እምበር ንዓኻ ኢሎም ዝነብሩሉ ኣብነትሲ የብሎምን። እንዶ፣ ንሕና ደኣ ደይ ንኹሉ ዝቐረበና ኢና ሓወይ ሓፍተይ ንብሎ። ከምኡ ኸኣ እምበኣር ኣሎ እዩ። እቲ ሳልሳይ ዓይነት ዝምድና ድማ ብብጻይነት ዝፍለጥ ኮይኑ፣ እዚኦም ከምዚ ዝበሉ ድማ ንዓኻ ኢሎም ዝነብሩሉ ወይ ዝኸድሉ ኣብነት ወላ ሓንቲ የብሎምን። ኣንጻር እቲ ንስኻ ኣንጻሩ ዝኾንካ እዮም ዝስለፉ። እቲ ዘራኽበኩም ናይ ሓባር ጸላኢ ጥራይ እዩ። ምሳኻ ዝጸንሑ ድማ ክሳብቲ ናይ ሓባር ጸላኢ ዝእለ ጥራይ። ስለዚ ካብዞም ተመላላእትን ብጾትን ክንብሎም ዝጸናሕና ዝመጸና ሽግር ክንጽመሞ ጥራይ እዩ ዘለና። ምኽንያቱ ንቑሩብ ግዜ እዩ። ተልእኾኦም ምስ ወድኡ ክኸዱ እዮም። ቢንጎ! ቴንክ ዩ ሄሉ። እንታይ ኮን ረኺብኪ ኮንኪ ኢኺ? ኣልማዛዊ ዝኾነ ሓሳብ ረኺበ ኣለኹ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ኣወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ደኣ? ምሽ ሓሊፍኪ ጽንሕና ኢልና? እንታይ ደኣ ረኸበና ዶም ከዳ? ኣታ ደሓን ናይ ሄለን ክትመጽእ እያ። ኣነ እምሮይ ፈጺሙ እዩ ዕረፍቲ ከሊኡኒ ዘሎ። ከም ተደለይቲ ወንትድ ዝብል ጽሑፍ ዘለና ኮይኑ እንዲ ይስማዓኒ። ብፍላይ ኣብ ከተማ ሰባት ተኣኪቦም ከንብቡ ክሪኦም ከለኹ፣ ኦሮማይ፣ ኦሮማይ እዚኦምሲ ብዛዕባ ገዛና እዮም ዘዕልሉ ዘለዉ እየ ዝብል። ኣንታ ንሱስ ኣብ ኩላትና እዩ ዘሎ። ዝሓለፈ ዘበለ ዝረኣየና፣ ኣታ እዚ ደኣ ሓዋ እንዲ እንዳበሉ ኢዶም ዘዋጣውጡለይ ዘለዉ ኮይኑ እኮ እዩ ዝስምዓኒ። በቃ እሞ እዛ ጉዳይ ንሄለን ክንነግራን ከነርእያን ግዴታ ኣለና። ኣንታ ሄለን እውን ካብ ምጉያይ ሓሊፋ ትገብሮ ነገር የብላን። ዋይ፣ ኣታ ታይ ኢና እሞ ንገብሮ እታ፣ ኣታ ታይ ኢና ንገብሮ እታ? ውይ። ንውስነላ። እታ ክንውስነላ። ንውስነላ ደኣ ንውስነላ። ንሳ ትዕርፍ፣ ንሕና ኸኣ ንዕርፍ። እዚ ጓኒፍና ዘሎ እኮ ልዕሊ ሞት ዝኸይድ ጸገም እዩ። እታ ቱፍ እስኪ በሎ። ቱፍ በሎ ዘረባ እዚ ቱፍ በሎ። ዋ፣ ቱፍ በሎ። ኣነ ፈልጠካ እየ፣ ቱፍ በሎ ዘረባ እዚ ክኸይድ ደግሞ ከማን። ኣቶ እንታይ ኢኹም ኮንኩም? ወረ እንታይ ኢኹም ኮንኩም? መልኣኽኩም ሃዲሙ? ጸገም ተረኺቡ ኣሎ፣ ሄሎ። አ? ናይ ምንታይ ጸገም ተኾይና ድና? እንታይ ከ ዘይንኸውን ጸገም ተበሉኺ ኸ? ጸገም ተበሉኺ ኸ? ውይ! ኣቲ ረኣይ እስኪ። ኣቲ ጸገም ኣይኮነን? ውይ! ውይ! ውይ፣ ኣታ እንታይ እዚ? ዋ! ኣታ ናይ መዓስ ስእሊ እዚ? ካበይ ኣምጺኻዮ? ኣህ፣ ተዋረድና ኣባቲ፣ ተዋረድና። ነዚኣ ክንውስነላ ጥራይ ዘለና። ኣታ ቆልዓ ቱፍ በሎ፣ ዘረባ እዚ ቱፍ በሎ። እዛ ቃል እዚኣ ከይትደግማ። ዋ፣ እንታይ ማለት እዩ ክንውስነላ? ክትቀትላ ማለትካ ድዩ? ኣቲ ነዚኣ ደኣ ሞት ከማን ክውዕዳ። ኣታ ወዲ ጋብ ግበረሉ መልሓስካ። ፍቕርን ሕርቃንን ደረት የብሎምን። መንፈስና ኣርጊእና ክንሓስብ ጥራይ ዘለና። እንታይ ኢና እሞ ክንሓስብ እስኪ? ጥዕና ዘለዎ ሓሳብ ንሓስብ። ከመይ ጌርና? ኣብ ጥዕና ዘይብሉ ግብሪ ጥዕና ዘለዎ ሓሳብ ክንሓስብ ዝከኣለና ከመይ ጌርና? ኣታ የላ ሓፍተይ፣ ንሓስቦ እኮ እዩ ጨኒቕና ዘሎ። እዝኒ ንዋናኡ ጓና ኮይኑ እምበር፣ እዚ እኮ ኩሉ ሰብ ሪእዎስ ፎእ ኢሉና፣ ዒብና፣ ጸሪፍና፣ ኣተናዒቕና እኳ ኢና ዘለና። እንድዒ፣ እንድዒ በቃ። ኣነ ፍጹም እዚ ጽዩፍ ነገር እዚ ዊንታ ትፍጹም እያ ኢለ ፍጹም ኣይሓስብን እየ። ኣቦታትና ኸኣ ቀደም መሲሎሞ፣ ክንዲ ብጹሕ ውላድካ ኣይትምሓል እዩ። እወ። እንድዒ በጃኹም። ኡፍ፣ እንታይ ከም ንገብር እኮ ዋላ ሓንቲ በቃ ኩሉ ነገር ጨኒቕኒ ኣሎ። ዋ፣ በጃኹም ረጊእና ምሕሳብ ከድልየና እዩ። እዛ ጉዳይ እዚኣ ኸኣ ማንም ሰብ ከይፈልጣ ናባይ ግደፉዋ፣ ባዕለይ ከመሓድራ እየ። እዚኣ እሞ እንታይ ዝመሓደር ኣለዋ? እንታይ ዝመሓደር ኣለዋ እስኪ ንገርና? ስምዑኒ እባ፣ ልዕሊ ኩሉ ህይወት ሓፍትና እዩ ከገድሰና ዝግብኦ። እቲ ከገድሰ ቆልዕ እንታይ ህይወት ኣለዋ እዚኣ ብላሽ? ኦ፣ ኣነ ነግረኩም ኣለኹ። ወላ ንማማ ተንከስ ኢልኩም ከይትነግርዋ። ናባይ ግደፍዎ፣ እዚ ጉዳይ ባዕለይ ከመሓድሮ እየ። ንዊንታ እውን ዓንተይ ደዊለላ ነይረ፣ ገዛ እያ ዘላ። ሕጂ ክኸይድ፣ ትኸይድ ዲኻ ንስኻ? እወ፣ ገዛ እንዴ። በቃ ንዓኒ። ንስኻ ደሓር ኣርክበና ቀልጢፍካ ምጻእ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ይቕሬታ፣ ዝደወልኩምሉ ዓሚል መልሲ ክህብ ኣይከኣለን። መልሲ ክህብ ኣይከኣለን። ከም ሰብ ኣይፈልጠክን እየ። እንታይ ግን ዝኸውን ዘሎ እዚ ሰብ? እንታይ ኮይኑ ኩሉ ሰብ ፎእ ኢልኒ? እዛ ግን ኣብ ገለ ምሽክል ኣትያትኒ ኣላ። ካብ ማእሰርትን ውርደትን ግን ሞት ይሕሸኒ። ዋላ ንሓንቲ ለይቲ ትኹን እውን ክእሰር ኣይደልን። እንታይ ኢኺ ትደሊ? ደሓን ዲኺ? እንታይ ኮንኪ ገልጠምጠም ትብሊ ዘለኺ? እንታይ ዲኺ ደሊኺ? ደሓን እየ። ደሓን እየ። እንታይ ዲኺ ደሊኺ? ሜሪ ደስ ይበልካ ሕጂ። ደስ ይበልኪ። ኣብ ዘይፈልጦ ጸገም እንዲኺ ኣእቲኽኒ። ደስ ይበልኪ ሕጂ። ግን ከማኺ ከይተዋረድኩን ከይሓነኽኩን ሞት ይሕሸኒ። በቃ ሞት ይሕሸኒ። ማማ። ኣይ፣ ማዓረይ። ሄሉ ጓለይ፣ ምሳሕ እሰርሕ ኣለኹ። እሞ ክሕግዘኪ ዶ? ወዲኤ እንድየ፣ ወዲኤ እዛ ጓለይ። ቻው። ዊንቱ፣ ዊንቱ፣ እንታይ ትገብሪ ኣለኺ? እንታይ ትገብሪ ኣለኺ? እንታይ እንቲ? ደሓን ድዮም? እንታይ ኮይኖም ኣንቲ? እንታይ ኮይና? እውይ ኣነ፣ ኣንቲ እንታይ ኮይና? ኣታ፣ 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 ስምዒት ኮይና? ኣይሰተየትን ማማ። ኣይሰተየትን? ኣታ ዲኻ ጥዑይ ጌርካ? ማማ ኣይሰተየትን። ወይ ኣነ፣ ወይ ኣነ፣ ኣታ እቲ ሰብ ዝምክሓሉ ዝነበርኩ ናብ ገዛይ መጺኡ። ኣቶ ዊንታ። ዊንታ ሓፍተይ፣ ዘጋጠመ ጸገም የጋጥምኪ፣ ኣነ ማራ እየ ዝፈትወኪ። በቃ፣ ንነብስኺ ፈሪድኪ፣ ኣቶ ዊንታ። ንገዛና ጸለም ክትከድንያ ደሊኺ። ኣቶ ዊንታ ሓፍተይ። ኣቶ ዊንታ ሓፍተይ፣ ተረጋግኢ እሞ በጃኺ። ስለምንታይ ኢኺ ነዚ ሓጺር ዘይነብር ሽግር ነታ ነባሪት ህይወትኪ ክትብኢ ሓሊንኪ? ይኣኽለኒ፣ ይኣኽለኒ፣ ኩሉ ሰብ ፈንፊኑኒ። ወረ እንታይ እየ ገይረ? ሓደ መሕመምክስ ፊት ንፊተይ እዚ ኢኺ ጌርኪ ዝብል? ዋ፣ እንታይ እየ ገይረ? ስምዕኒ ዊንታ፣ ብዛዕባኺ ናብ ኩሉ ሰብ ዝበጽሐ ሕማቕን ጽዩፍን ኣሳእል ተዘርጊሑ ኣሎ። እንታይ? ናይ ምንታይ ኣሳእል እዚኸ? ናይ ምንታይ ጽዩፍ ኣሳእል እዚኸ? ወይ ኣነ እዛ መዋረዲተይ፣ ኣቲ ከተዋርድኒ ዶ ተፈጢርኪ? ዊንታ ሓፍተይ፣ ንገዛእ ነብስኻ ካብ ሓሶትን ምትላልን ነጻ እንድሕር ጌርካያ፣ ኣብ ዝሓጸረ ግዜ ብሉጽ ሰብ ክትከውን ዝኽልክለካ ሓደ የለን። ስለዚ ንስኺ ድማ እቲ ሓቂ ባዕልኺ ተዛረብዮ። ኣንታ ኣነ ንነብሰይ ዝሓሰኹላ ነገር የብለይን። እንታይ ኢኹም ትብሉኒ ዘለኹም ኣርእዩኒ እንዶ። ዊንታ ሓፍተይ፣ ዊንቱ፣ ዘይስምና እኮ ኢኺ ተሰኪምክና። ንከተማ ንከተማ ደፊርናን ተቢዕናን ክንወጽእ እኮ ኢና ዓቕሚ ስኢንና። ኣንታ እንታይ ኢኹም ትብሉኒ ዘለኹም? ኣንታ በጃኹም ኣርእዩኒ፣ ኣነ ዝፈልጦ ነገር የብለይን። እወ ሕስረት፣ ኣንታ እንታይ ርኢና እንዶ ኮይናቶ ዘላ? እንታይ እዩ? ኣንቲ ማማ፣ ኣነ እውን ዝፈልጦ ነገር የብለይን። መሊስኪ ጭንቀት ኣይትወስኽለይ። ኣርእዩና። ስምዕኒ እንዶ፣ እንታይ ደኣ እሞ ብቐዳማይ? እሞ ዘጋጠመኒ ዶ ኣለኪ? ደሓን። ሕጂ ሓይሊ ስምዒትክን ሓሳባት ልብኺ ስዒርዎ ስለ ዘሎ፣ ተረጋጊእኺ ካልእ መዓልቲ ተዕልልኒ። ሕጂ ግን ኪዲ ኣዕርፊ። ጓል ዓንደይ ተኣሲራ ከም ዘላ ፈሊጥኪ ድዩ? እ? ሜሪ? እንታይ ገይራ ሜሪ ደኣ? እቲ ብቐዳማይ ትዛረብዮ ዝነበርኪ ግን ዝኾነ ነገር ከም ትፈልጢ እዩ ዝነግር። ሄለን ሓፍተይ፣ ኣነ እቲ ነጽሎ ስለ ዝበዝሓኒ፣ ዝቐርበኒ ሰብ ስለ ዝሰኣንኩ እየ። ደሓር ከኣ ሕብረተሰብ እቲ ዝዓበየ ሓለንጉ ብተነጽሎ ክቐጽዓኒ ምስ ጀመረ፣ እታ ዝዓበየት ምኽንያት ከኣ ሜሪ ስለ ዝኾነት እየ ከምኡ ኢለኪ። ንሜሪ ደኣ እንታይ ኮንኪ ጠርጢርክያ? ዋ፣ ኢዳ ወርቂ ስለ ዝኾነት። ዊንታ፣ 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 በጃኺ፣ ሕጂ ዝተዛረብኪ እንተተዛረብኪ ትርጉም ዝበሃል የብሉን። ምስልኺ እኮ ኣብ ኩሉ እዩ ተዘርጊሑ ዘሎ። እዚ ጉዳይ እዚ ምስ ሜሪ ዘተኣሳስር ነገር የብሉን። እዛ ጸገም እዚኣ ድማ እስኺ ኢኺ ዋና። ኣንታ እንታይ ኢኻ ትብል ዘለኻ? ዋንታ ሕራይ ኣርእዩኒ እባ እሞ እንታይ እየ ገይረ? እዋይ። ሄለን ሓፍተይ። ሮቢ፣ ደሓን ዶ? ኣበይ ኣለኻ? እታ ኣንጎሎ ገዛና በጺሐ ኣለኹ። ቀልጢፍካ በል ምጸና። ሂ፣ ነጊርኩማ ዲኹም? ዋ፣ ኣንታ ቀልጢፍካ እንዶ ምጻእ ዝብለካ ዘለኹ ግበር። እዚኦም እኮ ኣይምከርን። እንታይ ኢልኪ? ኣብዚ ከባቢ ኣለኹ፣ መጽእ። ውይ፣ ጉያ፣ ኣታ እንታይ እየ ኮይነ ዘይትነግሩኒ? ኣታ ንገሩኒ እባ። ዊንታ፣ እቲ ኩሉ ሰኣል ምስ ሮቤል ስለ ዘሎ፣ ንሱ ምስ ኣርኣየኪ ብድሕሪኡ ትዛረቢ። ኣንታ ሓቃ ኣባያ ገብርኤላ፣ ንእሽተይ ሳንዱቐይ ሰባብ፣ ንእሽተይ ሳንዱቐይ ሰባብ። ከም ዓለም ትሽዓተ ከይንብላ ዘይከባብ። ዘእተኻ እንተእተኻ ዘይስማዓ ጽጋብ፣ ዝጠቅምን ዘይጠቅምን ብኣኣ ይሰሓብ። ተወዳእና ለብዘበን ሰኣና እምበር ስካብ ክትብል። እዋይ። ኢታ እንታይ ደኣ ደሓን ዲኹም ዳ? እንታይ ደኣ እዩ ዝኹሉ? እዚ ዶ? እዚ ደኣ ጸገም። እስከ ኣርእየና። ኣርእየና እስኪ እቲ ሳንዱቕካ ዘሎ ጸገም ኣርእየና። ናይ ምንታይ ሳንዱቕ? እቲ ሞባይልካ ዘሎ ርእየ። ኣይ፣ ኣቲ ማማ እንታይ ክትርኢ ኢሉ? መጓየኺ ክትርኢ? ኣሕ፣ ብኻ ከርሰይሲ ደም ብኻ ወሊደ ክትብሊ፣ ምፍጣርኪ ክትጸልኢ ማማየ። ኣንታ ከምኡ ጌርካ ኣይትጠምተኒ። እቲ ሒዝካዮ ዘለኻ ጥራይ ኣርእየኒ። ተመሊሰ ኸኣ ከርእየኪ፣ ብግብሪ ጌርክዮስ ሕጂ ኸኣ ተመሊሰ ከርእየኪ። ኣንታ ሮቤል ኣርእየኒ እንዶ። ኢልኩም? ኣርእየና፣ ኣርእየና፣ ኣርእየና ቤት ክንኣቱ ኢና። ራይ ማሚ፣ ራይ በሉ። እስኪ። በስመ ኣብ ወወልድ ወመንፈስ ቅዱስ። ኣታ እንታይ ደኣ እዚ? እንታይ እዚ? እንታይ እዚ? እዚኣ ሕርቃን ኣይኮንኩን። እዚ ዘይኮነን ገጽኪ፣ ኣብዚ ዘይኮነን ዘሎ ገጽኪ። ኣታ ሃባሞ። ወማ ዓይንና እንቁርና። እዚኣ ደኣ መን እያ እሞ? ኣታ ናይ ብልብኹም ዲኹም? ኣነስ ኣብ ከምዚ ዝበለ ረሳሕ ተግባራት ክሳተፍ ሓሲብኩም? እዛ ሰኣል ዘስገረልካ ሰብ ብሕጊ ይደልየ። ወይ ከኣ ንዓኻ እየ ብሕጊ ዝሓተካ። ኣቲ ስቕ በሊ፣ ንሕና ዘይከሰስናኪ ስቕ ተመሊስኪ ክትከስና? እቲ ካብ ክሳድ ንላዕሊ ዘሎ ብልክዕ ገጸይን ምስለይን እዩ። እዚ ትሕቲ ክሳደይ ዘሎ ግን ኣካለይ ኣይኮነን። እብለካ ኣለኹ፣ ዝባን ሕጊ ካብ እግረይ ከይትተርፍ። በሊ፣ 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 ሃብ እስከ። እወ፣ ሓቂ እያ ዊንታ ሓፍተይ። ብርግጽ፣ እዚ ኣካላት እዚ ናይ ዊንታ ሓፍተይ ኣይኮነን፣ ናይ ካልእ ሰብ እዩ። ዊንታ ሓፍተይ ኣብ መንኮባ ጸሊም ብረት ዝበሃል የብላን። ደሓር ከኣ ረኣይዎ። ዋ፣ ኣብ ሰለፋ ከኣኒ በሰላ ዝበሃል የብላን። ዋ፣ ስእሊ ከኣ እሞ ረኣይዎ። እዚኣ ብጣዕሚ እያ ቀጣን። ዊንታ ሓፍተይ ከኣ ብጣዕሚ እያ ገጃፍ። ዋ፣ ኣጥባት ኣብዚ ስእሊ ዘሎን ናይ ዊንታ ሓፍተይን ከኣ ብጣዕሚ እዩ ፍልልይ ዘለዎ። ፍጹም እዚ ስኣል እዚ ናይ ዊንታ ሓፍተይ ኣይኮነን። ዋ፣ ኣንታ እንታይ ዝበልዎ ምጾታት እዩ እዚ? ኣንታ ከመይ ከመይ እዚ ነገር? ብርግጽ ማማ፣ እዚ ኤዲቲንግ ኤንድ ግራፊክስ ሲስተም እዩ። ኣዶበ ፎቶሾፕ ኣብ ደረቕ ስእሊ፣ ከምኡውን ኣዶበ ፕሪመር ፕሮ ኣብ ተንቀሳቓሲ ስእሊ ዝግበር ናይ ኤዲቲንግ ኣገባብ እዩ። ዋ፣ ገለ ካብ ኣካላትካ ወሲዶም ናብ ናይ ካልእ ሰብ ኣካል ከጣብቑ ወላ ሓንቲ ጸገም የብሎም። ዋ፣ እሞ ጸላእቲ ጌርና ኣለና። ብጀካ እዚ ጸላኢ ዝበሃል የብልና። ሰሚዕካ? ብዛዕባ እዚ ጉዳይ ወይ ሓላፍነት ትስከም ወይ ሓላፍነት ዝስከም ሰብ ተምጽእ። እዋይ ሞሲባ፣ ከምዚ ከ ኣሎ? ስምዕኒ እሞ ዊንታ፣ ኣነ ብጎርኡ ካብ ዘይፈልጠኪ ሰብ እየ ረኺበያ። ርኢ መሰበልኩዋ ከዓ ሕርር ኩምትር ኢለ። ንዓይሲ እንታይ ግበሪ ክትብልኒ ዘለኺ? እንታይ ኢልካ ኣታ? ኣነ እኮ ክብርን ሃይማኖትን ባህልን ዘዕበየኒ ኤርትራዊት እየ። ኣነስ ከምዚ ክገብር ዝባን ሕጊ ግን ካብ እግረይ ዊንታ፣ ኣትበሉኒ፣ በሉኒ። ኮፍ በሊ፣ ኮፍ በሊ፣ ኮፍ በሊ እሞ። ስምዒ ዊንታ፣ ጉዳይ ሕጊ ባዕለይ ክከታተሎ እየ። እቲ መበገሲ መን ካብ መን ተቐቢሉ ድማኒ እቲ ገበኛ ክተሓዝ ምዃኑ ፍሉጥ እዩ። ሕጂ ንሱ ንግዜ ንግደፎ። ንስኺ ግን ርግእ በሊ፣ ሓንሳብ ኮፍ በሊ። እሞ ሕጂ እንዴ ደኣ ህይወተይ ከሕልፍ? እውይ፣ ጥፈዮ ዊንቲ ጓለይ። ንስኺ ዘይኮንክስ ነዚ እከይ ሓሳባት ዝሓሰቡ እዮም ህይወቶም ከጥፍኡ ዝግባእ እዛ ጓለይ። እወ፣ እቲ ዊንታ ሓፍተይ፣ ብዘይ ብኣኺ ደኣ ምስ መን ክንስሕቕ? ንስኺ እኮ ቀመም ህይወት ስድራ እንዳ ደቦጭ እኮ ኢኺ። ዊንታ ሓፍተይ፣ እዚ ጉዳይ ከኣ ኣብ ቦታ ኣይኮንክ ረኣዮ። ምስሊ ሓፍተይ ኣብ ከምዚ ተቐሪጹ ክመጻኒ ከሎስ እንታይ ዓይነት ስምዒት ይስምዓኒ ኢልኪ ትሓስቢ? ከመይ ገይረ ከመዛዝን? ክሓስብ ከ ይኽእል ዶ ሽዑ? ኣታ ግደፉኒ! ወዲኤ ኣለኹ። ሕጂ ናይ ማንም ዘረባ ክሰምዕ ኣይደልን እየ። ኣነ ኸኣ ብህይወት ክነብር ወላ ሓንቲ ምኽንያት የብለይን። ስድራይ እኮ ዘይኣመንኩምኒ። ዋ፣ ኣታ ኣነ ከምኡ ድየ? ዊንታ ከምዚ ክትገብር ትኽእል ኢልኩም ትግምቱ? ዋ፣ ኣታ ኣነ በሃም ድየ? ኣይኮንክን፣ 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 ኣይኮንክን። ስምዐና ዊንታ ሓፍተይ። ሓሶት እኮ ሓጺር እዩ ዕምሮ። ገበነኛታት ናብ ሕጊ ቀሪቦም፣ ሕጊ ብዘፍቀዶ ብመጽሔትን ሬድዮን ክቃልዑ እዮም። ንስኺ ክትከብሪ ኢኺ፣ ንሶም ግን ክሓፍሩ እዮም። ሮቤል፣ ንስኻ ድማ እቲ ዘስገረልካ ሰብ ናብ ሕጊ ክተምጽኦ ምዃንካ ፍለጥ፣ ሓራይ? እዎ። ሕጂ እንድያ ደኣ እሞ ነገር ተሓላሊኻ። ግደፋ ትተሓላለኽ። እ? እዛ ጉዳይ ኣብ ሓቃ ከይበጽሐት ከኣ ኣይንገድፋን ኢና። እዚ ጉዳይ እዚ ጉዳይ ዓሌት ድዩ? ጉዳይኪ ጥራይ ኣይኮነን ዊንታ ጓለይ። ሰስራሕኩም ስርሑ። ቀሊል ኣይኮነን እዚ። ሕጂ ከም ንስሪ ላዕሊ ላዕሊ ትበርሉ ግዜ ኣኺሉ እዩ። ንንስሪ ዝደፍሮ እኮ እቲ እንኮ ዑፍ ኳኽ እዩ። ንሱ ብዝባኑ ኮይኑ ክተኽቦ ከሎ፣ ንስሪ ግን ነቲ ናይ ኳኽ ምትኳብ ብቓልሲ ኣይኮነን ዝስዕሮ። እንታይ ደኣ፣ ልዕሊ እቲ ኳኽ ክበጽሖ ዘይክእል ብራኸ ብምንፋር፣ ትንፋሱ ሓጺርዎ ህህ ህህ ኢሉ ከም ዝመውት እዩ ዝገብሮ። ስለዚ ኣጆኺ ንስኺ፣ ልዕልና ሕጊ ሒዝኪ፣ ንእከይ ብእከይ ዘይኮነ፣ ንጸላእትኺ ትንፋሶም ሓጺርዎም ከም ዝሞቱ ኢኺ ክትገብርዮም። ብርግጽ፣ ነዛ በዓልቲ ኣልማዝ ሓሳባት ዝኾነት ሓፍትኺ ስምዒ። ኡፍ፣ ኣተይ የሎ ሓፍተይ፣ ንስኽስ እንቋዕ ሓፍተይ ኮንኪ። ዋ፣ ንሕናኸ? እንድዒ። እንድዒ እወ ሓቃ። ብዘይካ ወረ እምበር ሓሳባት ከዋህልል ዝኽእል ሓንጎል ዘይብልኩም። ሚሂታ ረቢ። ዋይ። እዛ ጉዳይ ደኣ ከመይ? ሓቃ ኣላ ማማ፣ ከምታ ዘላታ ንቀበል። ጉሶም ዋው። እንታይ ደኣ ትብሉ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዊንታ ሓፍተይ፣ ሕጂ ደኣ እሞ ፍርዲ ጸላእትኺ ሰሚዕኺ ትረጋግእሉ ግዜ ኣኺሉ። እንታይ ደኣ፣ ከም መጠን ዝሓሰርክዎ ከም ዝኸብር መቸም ርግጸኛ እየ። ካብ ብጥይት ዝሞቱ ብመልሓስ ዝሞቱ በዝሑ ክበሃል መቸስ ሓቂ እዩ። ወረ ካብ ምንታይ ተበጊሶም እዮም እዚ ኩሉ ክፋእ? ሄሎ ካፒተን፣ ደሓን ዶ ከመይ? ጽቡቕ ኣምላኽ ይመስገን። እ? እንታይ ኢልካኒ? ሕጂ ክመሓላለፍ ጸኒሑ? እውይ ኣነ እንታይ ትብል ወደይ? እዋ። እውይ፣ ብጣዕሚ ጽቡቕ በቃ። እምበር ዝግባእ እዩ። ብጣዕሚ እየ ዘመስግነካ ካፒተን፣ በቃ ብጣዕሚ። በቃ ሓራይ፣ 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 ቻው። ተሓጎሱ በሉ። ሄለን ሓፍተይ፣ ደሓን ድዩ? እንታይ ኢልኪ? ጉዳይ ናይ በዓል ዊንታ ሓፍተይ ብረድዮ ክፍኖ ጸኒሑ። ገበነኛታት ተታሒዞም፣ ሓንቲ ካብኣቶም ከኣ ሜሪ እያ። እንታይ እዩ ግን ጸገማ? ንጓለይ ከምዚ ጌርካ ምኽፋእሲ ካበይ ዝነቐለ እዩ? እዚኣ ሓንቲ ነገር ክትምልስለይ ደልየ ኣለኹ። ኣቲ ማማየ ስቕ ኢልካ ቆሎ ጥጥቖ እዩ። ሓደ ንዊንታ ዝፈትዋ ሰብ ኣሎ መስለኒ። ንሳ ኸኣ ንዕኡ ኣዝያ ስለ ትፈትዎ፣ ንዊንታ ገዲፉ ንዓኣ ክጥምታ ኢላ እያ ካብ ቅንኢ ተበጊሳ ከምኡ ገይራ ክብለኒ ጸኒሑ። ለካ ንሳ እያ ኣባኢሳትና። ከመይ ዝበልዋ ረሳሕ ዝኾነ ሰብ እያ ጓለይ። ንዓርከይ ኣሚነይ ዝበልካዮስ ከም ትገብር ኢኻ? ኣነ እኳ ዘይትብርሃኒ ሰብ እንተላ ሜሪ ትበሃል ሰብ እያ። ሻሕማም ዝኾነት ቆልዓ። ዋ፣ ሓውስ ሓሙኽሽቲ እዩ ዝወልድ ክበሃልሲ ሓቂ። እዚኣስ ጓል ዓንደይ ዶ ምተባህለት ኣቲ? እዋይ ጉዳ። እዋይ ተኣምራት። ጉድጓድ ንፈሓሪ እያ ክበሃል እኮ ልክዕ ከምዚኣ እያ። ኣታ ግደፋ ጥራሕ፣ እዚኣሲ ኣዕሚቓ ትቀበር፣ ኣዕሚቓ ትቀበር። ንስኻ እውን ኣብኣ ክትኣቱ ኢኻ። የስ! ብመጠን ሓፊርናን ተሰኪፍናን ተሸቑሪርናን ንሓልፎ ዝነበርና ጎደና፣ ሕጂ ግን ኣፍ ልብና ነፊሕና ሸናዕ እንዳበልና ክንሓልፎ ኢና ከም ቀደምና። ኬፍ! ዋ፣ ስምዒ እንዶ ሄላ ሓፍተይ፣ ንኽንደይ ዓመት ተፈሪዳ? እቲ ትካል ከ እንታይ ኮይኑ? ንገርዮ፣ ኣወሉ ናቱ እዩ ዘጻሪ ዘሎ። ከም መጠን ገበና ካብ 2 ዓመት ዘይውሕድ ክትእሰር እያ። እቲ ትካል ድማ ብዓቢ መጠንቀቕታን መቕጻዕትን ክሓልፈሉ ክኸውን እዩ። ከም ዝበለኒ ግን እቶም ኣብ ምስጋር ዝተሳተፉ ገበነኛታት ብምልኦም ተታሒዞም ኣለዉ። ወዮ ዝጀመረቶ ስራሕሲ ናይ ክፋእ ስራሕ ኮይኑ ጸኒሑ። ምዃኑ እንቋዕ ከኣ ጀመረት፣ መቃልዒኣ ኮይኑ ኣሎ። ኦ፣ ሮባ ሓወይ እውን ይስተርካ እምበር፣ እዛ ጉዳይ እዚኣ ከምዛ ክትሰምዓ ዝጸናሕካ፣ ኣብታ ጉዳይ ዝነበረ ሰብ፣ ኣብ ምስግጋር እውን ዝነበረ፣ ኩላ በብደረጃኣ ክትስረና እያ። ስማዕ ንስኻ፣ ኣነ ተቐቢለ እምበር ኣሰጋጊረ ድየ? ሸር ኢለ ድየ ኣነ? ስቕ ጥራይ በል፣ ኩላ ሓደ እዩ። ካብ ሌባ ተቐባሊ ሌባ እውን እኮ ዝበሃል ኣሎ። ማማ፣ ክዛረብ ዶ ሓንሳብ? ወይለከይ፣ በዓልቲ ኣልማዝ ሓሳባት ዘይተዛረብኪ ደኣ መን ክዛረብ? በዓል ሓሙኽሽቲ ዶ በዓል ሓመድ? ማሜ፣ ነዚኦም እውን እታ ዝጸረፍክዮም ትኣኽሎም እያ። ሓሙኽሽቲ። ሰብ ስለ ዝኾንና፣ እቲ ንሰብ ዘጋጠሞ ከጋጥመና ባህርያዊ እዩ። ግን እቲ ጉዳይ ምስ ኣጋጠመና፣ እንታይ ዓይነት ግብረ መልሲ ንህብ፣ እሱ እዩ ዝገልጸልና። ስለዚ፣ ዊንታ መን ምዃና ተገሊጻ ኣላ፣ ንስኹም ድማ መን ምዃንኩም ተገሊጽኩም ኣለኹም። ብሓቂ፣ ተገሊጽናን ተጋሊጽናን። ሎሚ ብደረጃ ዓለም ከምዚ ዝበለ ጉዳይ ኣዝዩ እዩ ተጋኒኑ ዘሎ። ብዙሕ ህይወት ድማ ይሓልፍ ኣሎ። ሰኣን ሃዲእካ ንጸላእትኻ ብሕጊ ምቕጻዕ እዩ። ስለዚ ኩሉ ግዜ ጥንቃቐ ዘለዎ ኣካይዳ ምኻድን ጥዑይ ምሕዝነት ምምስራትን ንህይወትካ ወሳኒ እዩ። እዋይ ደቀይ፣ እንታይ ዝበልዎ ዘበን ደኣልኩም ኣርኪብኩም? ማማ፣ ሎም ዘበን ኢሉ መቐመጫኻ ሓሉ። ከመይ እያ ዘላ? ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡብ